በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ብኣንቃዕድዎን ብጥብዓትን ትከታተልዎ ዘለኹም ግዜኹምን ስራሕኩምን ኣወሃሂድኩም ብጥብዓትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እቲ ብሕቡእ ዝርኢ እግዚአብሔር ሴተ ጻድቃን ኣስበትሑታን ይኽፈልኩም ትብል። ሕያው እግዚአብሔር ኣምላኽና ስለ ዝደገፈና ስለ ዝረዳእና በዚ ሰዓት እዚ ኣብ ቅድሚ ደው ክንብል ከዓ ፍቓዱ ስለ ዝኾነልና ናይ ባህሪ ምስጋና ይብፅሓዮ። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ዝኸበርኩም ህዝቢ እግዚአብሔር ንዓይ ንህዝቢ ዝኸውን ሕያው ቃሉ ኣብ መልሓሰይ ከንብር ወቲ ሕያው ቃሉ ንኩሉ ዘድሊ ንዝሓመመ ፈውሲ ዝኸውን ንዝደኸመ ሓይሊ ንዝጠፍአ ምምላስ ንዝረስሐ መንጽሒ ዝኸውን ሕያው ቃሉ ኣብ ኣንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኹላህና ከዓ ዝሰምዓ ናይ ኣዛን መንፈስ ዝዓቁር ጥቕጡቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ክዋርሶም። ኣብ መሪር ሓዘን ንዘለዎም ከዓ ደበሳ ቅዱሳን ይደብስኩም። ቅዱስን ሕያውን ዘለኣለማውን እግዚአብሔር ኣምላኽና ፈቒዱልናን ረዲኡልናን ደጊፉናን ሒዝናዮ ዘለና ኣርእስቲ ስለ ጽድቂ ፍርድኻ ኣብ መዓልቲ 7 ሳዕ ኣመስግነካ ኣለኹ ኣብ ዝበሎ መዝሙር ዳዊት 119 ቁፅሪ 164 እቲ መዓልቲ 7 ግዜ ዝብል ኣቦታት ቅድስት ቤተ ክርስቲያን ዝሰርዕዎ 7 ግዜ ምስ ድሕነትና ምስ ስራሕ ጎይታና ኢየሱስ ክርስቶስ ምስቲ ዝተቐበሎ መከራት ተሓሒዞም ዮመ ብቐኖና ኣቐሚጦሞ። ስለዚ ኣብ ዝሓለፈ ግዜና ቀዳማይ ክፋል ናይ ምሸት ጸሎተ ሰርክ ንብሎ ማለት እዩ። ናይ ምሸት ጸሎት ኣብ ዝብል ኣብዛ ሰዓት እዚኣ ስጋ ጎይታና ኢየሱስ ክርስቶስ ኣብ መስቀል ወሪዱ ዝተገንዘሉን ዝተቐብረሉን እዩ። ስለዚ ኣብ ዝሓለፈ ግዜና ካብ መስቀል ምውራድን ምግናዝን ምቕባርን ዝብል ኣርእስቲ ኢና ሪኢና። ሎሚ ካልኣይ ክፋል ከም ፍቓድ እግዚአብሔር ንሪኦ ከዓ ካብ መስቀል ዘውረድዎን ገኒዞም ዝቐበርዎን መን እዮም ዝብል ኣርእስቲ ብዛዕባ እቲ ክቐብርዎ ዝመፀሎም ሰላይ ሕሊናን ንስጋ ንጎይታና ኢየሱስ ክርስቶስ ብግቡእ ገኒዞም ንክቐብሩ ዝሓለፍዎ መገድታትን ንዓና ኣገዳሲ ስለ ዝኾነ ሎሚ ከም ፍቓድ እግዚአብሔር ካብ መስቀል ኣውሪዶም ገኒዞም ዝቐበርዎ ዝብል ኢና ክንርኢ። ቅድስቲ ቤተ ክርስቲያን ኩሉ ግዜ ካብ ትንሳኤ ክሳብ በዓለ መንፈስ ቅዱስ ዘሎ ግዜያት ሃሌሉያ ዮሴፍ ወኒቆዲሞስ ገነ ዝወለ ኢየሱስ በሰንዱናት እናበለት ትዝክሮ ኢሉ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዱናት ለዘተንስአ እሙታን በመንክርችን ስለ ምህልሉ እግዚአብሔር ዝተባረኸ ይኹን። ኣብ መጽሓፍ መዝገበ ቅዳሴ ኣብ ቁፅሪ 12 ኩሉ ግዜ ቅዳሴ ከኣቱ ከለዉ
أبوتاتنا كهنات أو إيسوس كريستوس ليك كهنات يوسفني قديموسن بلبس فتان بشتون كم زغنو زخامو كم سمر كالم كم او سمرلنا كم ز اندابلي اومنت مسواتي بعابي لبسي زلبسو مالتي ስለዚህ እዚ ዓብ ልብስ እዚ እቲ ጎይታ ኢየሱስ ክርስቶስ ተገንዘሉ ኣብነት ገይሮም እዮም ነዚ ጸሎት እዚ ዘቕርብዎ ቅድስት ቤተ ክርስቲያን أب نحاسة حدا بذات إلات سريعة اللوم نيوسف إنني كديموسن مالتيو أما أميرو لنحاسية بذات إلات عزوزو أبو كما نقبر تذكارومو ليوسف وني كديموس إلا دلوامو كما يكونوا لأيكان مستير أملاكاوي بزعلت زياء اتنساتهم زسرح وسرح بخبر نخذكر بيت خريستيان سريعة اللومين وسومو قال ملائكة هبب النسقهون زيبلو قدوس እግዚአብሔር ቅዱስ ኃያል ቅዱስ ያው ዘይመው ዘተወልደ ማርያም ቅድስት ድንግል ማርያም ተሳሃለነ ከገንዝዎ ሆለው ካብተ ስጋ ጎይታ ኢየሱስ ክርስቶስ ነቢያት መላእክቲ ኣብ ሰማያት ቅዱስ ክብልዎ የምሰምዑ ነይሮም ዮሴፍን ኒቆዲሞስን ግና ከገንዝዎ ከቀርቡ ሆለው ካብተ ስጋ ናይ ጎይታና ኢየሱስ ክርስቶስ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ካብ ቅድስት ድንግል ማርያም ዝተወልደ ዝብል ድምጽ ይሰምዑሞ ከምኡ እንዳበሉ ከም ዝገነዝዎ ስለዚ ቅድስት ቤተ ክርስቲያንና ኣብዚ ሰለስተ ናይ ችዳን ግዜያት ኣብ ፍርቂ ለይቲ ንግሆ ምሸት ከምኡውን ኣብ ኩሉ ጸሎታት ቅዳሴ ችዳን ክበጽሕ ከሎ ኩሉ ግዜ እዚ መቅድመ ችዳን ኮይኑ ቅዱስ ዝበሃል ካብቲ ዕለት እዚ يوسف ኒቆዲሞስ ዝጀመርዎ ይዝብልት ታሪኽ ስለዚ ዮሴፍ ክዝክሮ ከሎ ሰላም እብል ዮሴፍ ሃባእለ ምስለ አይሁድ ምክረ ዘይተሃወለ ለዓርብ ፀሐይ ግዜ ተቆልቆለ ስጋ ኢየሱስ ከመ ኢይቤት ስቆለ ሃበ ጲላጦስ ሰናየ ሰአለ ኢሉ ጎይታ ኢየሱስ ክርስቶስ ስጉኡ ኣብ መቃብር ከሓድር ከም ኣብ መስቀል ከሓድር ከም ዘይብሉ ብግቡእ ክቅበር ከም ዘለዎ مستير እግዚአብሔር ስለዝተገልጸሉ በተብዓት ናብ ጲላጦስ ከይዱ ስጋ ኢየሱስ አውሪዱ በኽብሪ ቀቢሩ ገኒዙ ከቀብሮ ከም ዝሓተቶ ይገልጽ እዩ ነዚ ከዓ ቅድስት ቤተ ክርስቲያን ካበይ ኣምጽኣቶ ንዝብል ኩሉ ግዜ መበገሲና ቃል እግዚአብሔር እዩ ኣብ ማቴዎስ ቁጽሪ 27 ክሳብ 60 ዘሎ ከም ዝተገሊጽሎ نسمسه دما يوسف زبحال هبتام سباي كبار ماتياس مزه نسخا ود مزمور يوسف كوينو نبره نسونا بيلاطوس كيدو سغا يوسف لمنو شعب بيلاطوس كهبو عززه يوسف نتسغو وسيدو بحدش بفتا غنزو نرؤسو إلو أبكوحي أو زوقرو حدش مقابر أمبرو نتأف مقابر كأب عبي إمني عزيوو كدي كبري نزخر سميخون هابتام كم زنبره هابتو نقولو هابتو أخم فقاد እግዚአብሔር ይጥቀመሉ ከም ዝነበረ ካለ ወደ መዝሙር ጎይታ ኢየሱስ ክርስቶስ ከአኸም ዝነበረ ወንጌላዊ ቅዱስ ማቴዎስ በኸም ዝገልጽልናሎ በተብዓት ናብ ጲላጦስ ከይዱ ስጋ ኢየሱስ ከውርዶ ደልየ ውሪደ ገኒዘ ቀብሮ ደልየ ምስበሎ بتبعات لبولة صادق وكل كما أنبسا سلز كم زبل صادقان كم شدنا أنبسا يتابعوه كم زبل أبتغزيتي كل ما بزهادو ملو غزي نسجن نزخ فسم زابير صقاهي بو نتسقا وسيدوها بحدش بفتا غنزو حدش بفتا قدميو خالصب زيتا تقملو مالتي كل غزي قدس بيت كريستيان كأخابزي علبا مغنزن تنكوبتن حدش كونالو بزبل بخمو نتقملو لنا نرؤسو اب كوحي اب زقرو حدش مقابر امبرو يوسف مقابرو كعيتو زصبز نبره بسغان منفسن نتي موت سغا تداليلو كمز نبره وانجيلاوي قدس ماتيوس نيوسف بخمز غليصو
ወንጌላዊ ማርቆስ ኣብ ምዕራፍ 15:43 ዮሴፍ በዓላት አርማትያስ ሕፉር መኻሪ ንመንግስቲ አምላኹን ይጽበያ ነበረ መጸ ደፊሩ ናብ ጲላጦስ ኣቲ ከዓ ስጋ ኢየሱስ ለመኖይ ስለዚ ዓዱ አርማትያስ ከም ዝበሃል ኣብቲ ጉባኤ ላዕለዋይ ጉባኤ ካቢነ ናይ አይሁድ ከዓ ሕፉር መኻሪ መኻሪ ጥራይ ዘይኮነስ ሕፉር መኻሪ መኺሩ ዘስምዕ ተዛሪቡ ዘድምዕ በዓል ጸጋ ሰብ ከም ዝነበረ ካልእ ብፍሉይ ጠቂስዎ ዘሎ ከዓ ንመንግስቲ አምላኽ ይጽበያ ነበረ ኢሉ ኩሉ ተስፍኡ ከዓ ኣብታ ትመጽእ መንግስቲ ኣብቲ ዝነበሮ ሃብትን ናይ አርማትያስ መንነትን ሕፉር ናይ ምዃን ናይ ምኽሪ በዓል ሞያን ምዃኑ ጥራይ ዘይኮነስ ንመንግስቲ አምላኽ እውን ዝጽበ ዝነበረ ስለዚ ደፊሩ ከዓ ናብ ጲላጦስ ኣተወ ተባዕ ከም ዝነበረ ከዓ ይገልጽ ማለት እዩ ዓዱ አርማትያስ ምዃኑ ሕፉር መኻሪ ምዃኑ ንመንግስቲ አምላኽ ዝጽበ ተባዕ ምዃኑ ኣብ ስጋ ምግናዝ ጎይታ ኢየሱስ ክርስቶስ ከም ዝተሳተፈ ይገልጽ ወንጌላዊ ቅዱስ ሉቃስ ክገልጽ ከሎ ምዕራፍ 3 ካብ 50 ክሳብ 53 እነሆ ዮሴፍ ዝስሙ መኻሪ በዓል አርማትያስ ከተማ አይሁድ ሕያዋይን ጻድቅን ሰባይ ነበረ ንሱ ንመንግስቲ አምላኽ ዳ ይጽበያ ነበረ እምበር ኣብቲ ምኽሮምን ግብሮምን ኣይተጸንበረን ንሱና ጲላጦስ ከይዱ ስጋ ኢየሱስ ለመኖ አውሪዱ ብፍታ ገነዞ ሰብ ኣብ ዘይተቀብሮ ኣብ ውቅሮ መቃብር ከዓ ኣእተወ ክብሪ ንዝኽሪ ስም ይኹን ወንጌላዊ ቅዱስ ሉቃስ ሕያዋይን ጻድቅን ኢሉ ወሲኹ ንመንግስቲ አምላኽ ዝጽበ ዝነበረ ንመንግስቲ አምላኽ ይጽበ ስለ ዝነበረ ከዓ ኣብቲ ምኽርን ግብርን ናይቶም ካቢነ ዘይተጸንበረ ንጹህ ሰብ ሓላል ሰብ ምዃኑ ይገልጽ ስለዚ አውሪዱ ብፍታ ገነዞ ሰብ ኣብ ዘይተወቅሮ ኣብ ውቅሮ መቃብር ከዓ ኣእተወ ወንጌላዊ ማቴዎስ ንዑኡ ኢሉ ኣብ ዘውቆሮ ውቅሮ መቃብር ሰብ ኣብ ዘይተቀብረሉ ሰላም ለመቃብሪከ መካነ ምስጢር ጎልጎታ ቀዳማ አዳም ዘይተቀብረ በውስቴታ ኢላ ቤተክርስቲያን ትዝክሮ ምክንያቱ ሰብ ኣብ ዘይተወቅሮ ኣብ ውቅሮ መቃብር ከዓ ኣእተወ ወንጌላዊ ቅዱስ ዮሐንስ ኣብ ምዕራፍ 19 ካብ 38 ክሳብ 41 ዘሎ ድሕሪዚ ዮሴፍ በዓል አርማትያስ እተና አይሁድ ስለ ዝፈረሐ ብሕቡእ ወደ መዝሙር ኢየሱስ ዝነበረ ንስጋ ኢየሱስ ክወስድ ንጲላጦስ ለመኖ ጲላጦስ ከዓ ፈቀደሉ ሽዑ ኸይዱ ንስጋ ኢየሱስ ወሰዶ ኢሉ ክብሪ ንዝኽሪ ስሙ ይኹን ወንጌላዊ ቅዱስ ዮሐንስ ንአይሁድ ስለ ዝፈረሐ ብሕቡእ ወደ መዝሙር ኢየሱስ ዝነበረ ወንጌላዊ ማቴዎስ ወደ መዝሙር ኢየሱስ ክርስቶስ ዝነበረ ጥራይ ኢሉ ከሓልፎ ከሎ ንአይሁድ ስለ ዝፈረሐ ስለዚ ተባዕ ሰብ ሕፉር መኻሪ እናተባህለ ዝፈረሐ ክበሃል ከሎ እንታይ እቲ ምስጢር እዩ እግዚአብሔር ምስጢሩን ጥበቡን ስለ ዘገለጸሉ ከምቶም ካልኦት ሐዋርያት በጋህዲ ወደ መዝሙር ኢየሱስ ክርስቶስ እንተደኣ ኮይኑ አይሁድ ሊቃነ ካህናት ስጋ ኢየሱስ ካብ መስቀል አውሪዱ ከቀብሮ ስለዘይፍቅድሉ ብምስጢር እግዚአብሔር ወደ መዝሙር ናይ ጎይታ ኢየሱስ ክርስቶስ ብሕቡእ ስለ ዝነበረ ሕቡእ ዝኾነሉ ምክንያት ግን ስለ ዝፈረሐ መከራ ከይመጾ ዘይኮነስ እግዚአብሔር ምስጢሩ ብትብዓት ተባዕ ከም ዝነበረ ኩሎም ከሃድሙ ከለዉ ኣብቲ ዝፍረሓሉ እዋን እውን ከም ዘይፈረሐ እታ ብሕቡእ ወደ መዝሙር ኢየሱስ ክርስቶስ ዝነበረ ግን ጎይታ ብምስጢሩ እታ ዝሳተፈላ ኣብዛ መቃብር ስለ ዝኾነት ነዚ ከዓ እንድሕር ብጋህዲ ነይሩ አይሁድ ስለ ዘይፈቅድሉ እግዚአብሔር ብምስጢር ዝገበሮ ምዃኑ ይገልጽ ማለት ብዛዕባ ዮሴፍ ከዚ ምስ በለ ኣብ 39 እተቀድም በለይቲ ናብ ኢየሱስ መጽኡ ዝነበረ ኒቆዲሞስ መጸሞ ኣስታት 100 ነጥሪ ዝኣክል ከርበን ዓልወን እትሖሰ ኣምጽአ ወንጌላዊ ቅዱስ ዮሐንስ ጥራይ ዝጠቕሶ ዘሎ ሰለስቲኦም ወንጌላውያን ኒቆዲሞስ ምስ ዮሴፍ ከም ዝሓበረ ብግንዘቱ ኣይጠቐስዎን ወንጌላዊ ቅዱስ ዮሐንስ ግን ከም ዝንሰምዖ ዘለና ኣዝዩ ብዙሕ ኣዝዩ ክቡር ዝኾነ ሽቱ ሒዙ ከም ዝመጸ ከርበን ዓልወን እትሖሰ
حيزو كم زمس نسقى يوسس وسيدهم كم تلماد قبر أيهودنا أجنان زومن ببفتان بشتون غيرهم جنزو سلامنتاي بفتان شتون نزبل كم جنان زاسرعت أيهود التسريع زنبرة أبتات تسأل الله سفرا دما أتاخلت وين نبرة أبتات أخلتي التقبر له زي ولا حدش مقابر سنها سلازي أبتات تقبر له أتاخلت وين خمس نبرة يوسف كأنت مقابر أب تقويتها تسأل له تمستير أملاح أب تقويتها تسأل له بوقرو مقابر أسرح خمس سنها أبتات أخلت التقبر له زي ولا حدش مقابر سنها أت مقابر أربعة برمو درسون بات سلاز نبرن يوسوس أو أنبروي كبرنا زخر سميهون بزعبا نيكاديموس حلقة أيهود زنبرة فريساوي بليتنا بقيت يسوع كريستوس كم زمسة وانجيلاوي يوحنس معرف سلسته بسفح تقمس قويتاز تزاراربو قويتاز بولو أغميت ولو أب بيت مخرى أيهود أب يروساليمن نقويتانا يسوع كريستوس كخصو ومسدليو نيكاديموس من انت قويتا يسوع كريستوس مسكري أب يوحنس وانجيل معرف شوعته قطري 5 حساب 5 كلتن حدا خباتاتهم اتقدم بليتي ناب يسوس زمص نيقاديموس جنا خنسودو قدم كيتسمعن اتزغبرو كيتفلطن يفردو يبلوم نساتهم نسخاو اندو خاب غليلا اخا مرمر مو خاب غليلا نبي كم زيتنس كتري اخايلوم ملسولي سلازن السو زبلا زلو حق زي فلت حزبي الو مستزاربو حقنا خ دحر بزعبا حقن الزارب علينا حقنا انتاي زبل مرهونا حقنا انتاي حقنا خ نسب قدم كيتسمع ان تزغبرو كيتفلط اندو يفردوي مجمريات التخصص اللي زلو تسمعوا دحر تراغاغيسو كيتراغاغس ازمس بلوم هو حقنا كومو يدليو اي بلني ابكند مبال نزي ملس سلازي بلوم كابز قنوع ملس خادمو نسخاو اندو خاب غليلا اخا بزعبا غليلا ايتزاربن بيلاطوس بزعبا غليلاويان ايتزاربن እግዚአብሔር ዘስተውዕሎ እምራ ሃበና ተንስ ንስኻው እንዶ ካብ ገሊላ ኢኻ መርምርሞ ካብ ገሊላ ነቢ ከም ዘይትንስ ክትርኢ ኢሎም መለስሉ ድሕሪ ስቕለት ጎይታ ከዓ ንመግነዚ ዝኸውን ከርበን ዓልወን ሒዙ መጺኡ ኣብ ግንዘት ጎይታ ምስ ዮሴፍ ሓበረ ክብሪ ንዝኽርስሙ ይኹን ስለዚ ብለይቲ መጺኡ መንነት ጎይታ ኢየሱስ ክርስቶስ ኣለልዩ ዝኣመነ ስለ ሐቂ ስለ ጎይታ ኢየሱስ ክርስቶስ سلطاني كيبله تقم كيبله نتوم كبيومو زلو سب سلطان كيفره بتبعت مسكره نيقاديموس امچرشه خا نزي مئتلت رزخون كربن علون استحوس قدين كبرن قبي حيزو اب گنزت كويتا اس كريستوس كم استساتفه سلام لنيقاديموس لولد مريم زامنو كما امهاب اب مصا لمهرت ولا ادهنو بألتا تسقلنن زي كدن ارقانو ليوسف بيصو وستافيه كوينو مثل افوات جنز وقبره بدنوي نتي مستيرات يحجزنا ازخابي كم زمصه كما يقرون قدسان ابوتاتنا نتي اب قدس مصحف زلو حسابات اوها هيدوم طرنيفوم نتي ملختي ابانا خبصح زغبرو اسروم مطللي سلازي بزعبا جنزت غويتا يسوع كريستوس كتستنتن كلا قدس بيت كريستيان يوسف ونيقاديموس الى خد ذكرهم كلا انت يا نعنا بوخت مهرنا تدلي تقندم الاختي امبار زوم سبات زياتهم تبعات كم زنوري نحنا خاخماتهم تبعات كنكون كم زلناي اب قداماي قرنطوس معرف 10 قصر 30 حدن بارسي انت بلعهم وين تستهم ويزخونه يكون تغبركم كله نخبر املاح غبروي يوسفون نيقاديموسن ابتزخبد اوان زصقمم اوانن كله تزغبرو وزنبرو نخبر املاح يغبرو نيرم كلهم استفالالو سبات نتي እግዚአብሔር ዘሃቦም ናይ ጸጋ ምኽሪ ንብዙሕ ምኽንያት ከተቀመሉ ከለው ዮሴፍ ግን እዚ ምኽሪ እዚ
نقويتا إيسوس كريستوس كلالن نمنجست أملاخ كسبن كابت خفوق مخرن خفوق قبائن بحسابن بقبرن بقالن كرحق እግዚአብሔር ደግፎ እዩ ስለዚ ካብዞም ቅዱሳን ሰባት ኣብ ግንዘት ጎይታ ኢየሱስ ክርስቶስ ዝተሳተፉ ከዓ ኣብቲ ዝኸበደ እዋን ተባዓት ክንከውን ንገብሮ ዘበለ ሁሉ ከም ፈቃድ እግዚአብሔር ክኸውን ኣብ ከባቢና ንስልጣንና ንጥቅምናን ከይንጥምት ዝከኣል ከም ዝኾነ ዞም ሰባት እዚኦም ተራ ሰባት ኣይነበሩን ብዛዕባ ሓላፍነት ቆሊሕ እንደዝብሉ ሓላፍነት ሒዞሞ ዝነበሩ ቀሊል ነገር ኣይኮነን ኢሉ ኣብ ከባቢኦም ዝነበሩ ሊቃነ ካህናትን ካልኦት ንጲላጦስን ንኻልኦትን ራዕራዕ ዘብል ሓይልኻ ቀሊል ነገር ኣይነበረን ናብ ኣምላኽ ዝውከል ሰብ ግን ንኩሉ ነገር ክሰግር ኣይክጽገምን ኢሉ ስለዚ ካብ ዮሴፍን ካብ ኒቆዲሞስን ቀዳማይ ንምሃሮ ትብዓት ማለት ኩሉ ግዜ ከዓ ቅዱሳን ኣቦታትና ካብ ኦሪት ክሳብ ራእይ ዮሐንስ ትብዓት ሓደ ዓቢ መሳርሒ ምዃኑ ዝተብዕ ሰብ ክፈርሕ ከም ዘይክእል ተባዕ ሰብ ንኩሉ ነገር ክገብር ኣምላኽ ሞገስ ከም ዝህቦ በአንጻሩ ፈራሕ ሰብ ግን ነቲ ዝሃቦ እግዚአብሔር ጸጋ ኣይጥቀመሉን ጥራይ ዘይኮነስ ነቲ ክውንነት ናብ ዘይክውን ዝቕይር ፍርሃት ሰብ መቅሰፍቲ ባቲ ወዘሰ ይፈርህ ይኮነ ፍጹም በተፋቀሮ ኢሉ ኣብ ዮሐንስ ኣብ ምዕራፍ 4 ዮሐንስ ኣብ መልእኽቱ ቀዳማይ መልእኽቱ ምዕራፍ 4 እቲ ዝፈርህሲ بفقر فصم ኣይኮነን ኢሉ ገሊጹ ብዛዕባ ትብዓት ሊቀ ነቢያት ሙሴ ነቶም 12 ዝለኣኾም ናብ ምድሪ ተስፋ ሕድሪ ክቦም ከሎ ኣብ ዘህልቁ ምዕራፍ 13 ቁፅሪ 20 ተብዑ ጽንዑ ካብቲ ቦታ ከዓ ፍረ ተማልኡ ኢሉ ያፋኒዎም እታ ጥቕሲ ከንብባየ እታ ምድሪውን ከመይ ምዃና ንሳረ ጓድ እንተ ኮይና ወይ ረቃቕ ኣእዋም እንተለዋ ወይ እንደዘይብላ ረኣዩ ተብዑ ከዓ ካብ ፍረታ ምድሪ ድማ ኣምፅኡ እተን መዓልታት እቲአን ከዓ እቲ ቀዳማይ ፍረ ወይኒ ዝበስለለን ግዜያት ነበራዩ ስለዚ ሊቀ ነቢያት ሙሴ ተብዑ ጽንዑ ካብቲ ቦታ ከዓ ፍረ ተማልኡ እዩ ስለዚ እንታይ ከም ዘጋጥሞም ብኸመይ ከም ዝሓልፉ ነዚ ሕድሪ ዝዝሃቦም ነቶም ን12 ነገድ እስራኤል ዝውክሉ 12 ልኡኻት እዩ ኣብ ውፅኢት እንተረኢና ኢያሱን ካሌብን ብጽንዓትን ብትብዓትን ፍረ ወለላ ዘይኒ ወይኒ ሒዞም ክመፁ ከለዉ እቶም 10 ግና ርዒዶምን ፈሪሖምን እታ ቦታ እቲኣ ነቶም ዝነብርዋ እትውሕጥ እያ ደቂዕና ከኣለዉ ንሕና ኣብ ቅድሚኦም ከመናፁ ኢና ሕጂ ስለዚ ንግብፂ ምምላስ ይዝሕሽና ኢሎም ነቲ ህዝቢ ንድሕሪት ክምለስን ክዕገርግርን ከም ዝገበርዎ እቶም 10 ልኡኻት ኣንጻርቲ ዝተለኣኾም ኣንጻርቲ ሊቀ ነቢያት ሙሴ ዝሃቦም ስራሕ ሰሪሖም ታሪኾም ከም ዘባላሸው እቶም ዝተብዑ ኢያሱን ካሌብን ግና እግዚአብሔር ምሳና እዩ ንኽእል ከኣል ምስ እግዚአብሔር ኢሎም ንርእሶም ጸኒዖም ነቲ ካልእ እውን ከም ዘጽንዑ ቃል እግዚአብሔር ይነግረና ስለዚ ካብ ዮሴፍን ኒቆዲሞስን እንታይ ኢና ንምሃር ትብዓት ኢና ንምሃር እዩ ተባዓት ኩኑ ናብ ኣምላኽ ዝጥምት ሰብ ንመንግስቲ ኣምላኽ ዝጽበ ሰብ ካብ እከይን ኣበሳን ዝረሓቐ ሰብ ንኽተብዕ እግዚአብሔር ሞገስ ይህቦ እዩ ካልእ እዞም ሰባት እዚኣቶም ሃብታማት ከም ዝነበሩ ምክንያቱ ሃብታም ሰብኣይ በዓል ኣርማትያስ ኢልወሎ ኒቆዲሞስ ከዓ ክሳብ 100 ልጥሪ ክሕዝ ከምፅእ ዝኽእል ሃብታም ከም ዝነበረ ንኩሉ ሃብቶም ከዓ ንክብሪ ኣምላኽ ከም ዘውዓልዎ ብሰንኪ ሃብቶም ከዓ ንድሕሪት ከም ዘይተመልሱ እሞ ሃብተይ ከሞ ወርቀይ ከሞ ንብረተይ ከዝብል ንብዙሕ ሰብ እዚ ንድሕሪት ዝመልስ ንዮሴፍን ኒቆዲሞስን ግን ንድሕሪት ከም ዘይመለሶም ስለዚ እግዚአብሔር ዝሃበና ጸጋ እግዚአብሔር ዝሃበና ሃብቲ እግዚአብሔር ዝሃበና ሞገስ እግዚአብሔር ዝሃበና ሓላፍነት ኩሉ ንክብሪ ኣምላኽ ጥራይ ከነውዕሎ ከም ዘለና ካብ ዮሴፍን ኒቆዲሞስን ንምሃር ካልእ ካብዞም ክልተ ቅዱሳን ሰባት ንምሃሮ ንመንግስቲ ኣምላኽ ዝጽበ ነበረ እዩ ንመንግስቲ ኣምላኽ ዝጽበ ከዓ ጥራይ ከምቲ ኣነ ንስኻትኩምን ንብሎ
መንግስትኻ ትምጻእ ጥራይ ዝብል ዘይኮነስ ኣብ ከውሒ ዝኣክል ሞት ክመጽኡ ኢሉ ከውሒ ዝኣክል ወቂሩ መቃብሩ ሰሪሑ ዘዳለወ ንመንግስቲ ኣምላኽ ዝጽበ ሰብ ነበረ ተባዕ ክኸውን ዝገበሮ ተጽቢቱ መንግስቲ ኣምላኽ ስለ ዝነበረ ተጽቢቱ ምድራዊ መንግስቲ ምድራዊ ሓላፍነት ምድራዊ ጠቕሚ ስለ ዘይነበረ ንመንግስቲ ኣምላኽ ይጽበ ነበረ ስለዚ ብጸሎት ብልምዲ መንግስትኻ ትምጻእ ዘይኮነ ኩሉ ህይወትና ኩሉ ስራሕና ንመንግስቲ ኣምላኽ ምምጻእ ዘቃላጥፍ ተስፋና ሰማያዊ መንግስቲ ተስፋና ሰማያዊ ክብሪ ተስፋና ሰማያዊ ህይወት ንከውን ከም ዘለና ካብ ዮሴፍን ኒቆዲሞስን ንመሃሮ እዩ እቲ ዓብ ነገር ካብዞም ኣቦታት ንመሃሮ ከዓ ኣብቲ ምኽሮምን ኣብቲ ግብሮምን ኣይተጸንበረን እዩ ኣብ ምኽሮምን ምክንያቱ ንብርሃን ምስ ጸልማት እንታይ ሕብረት ኣለዎ ኢሉ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ኣብ ጸሓፉ ካልኣይ መልእኽቱ ምዕራፍ 6 ካብ 14 ጀሚሩ ንብርሃን ምስ ጸልማት ሕብረት የብሉን ንክርስቶስ ምስ ቤልሆር ሕብረት የብሉን ንጣዖት ምስ ታቦት ሕብረት የብሉን እሞ ካብኣቶም ተፈለዩ ኢሉ ኣብቲ ግብሮምን ምኽሮምን ሕብረት ዘይነበሮ እዩ ኣብ ማእኸሎም እዩ ዘሎ ሓደ ኣባል ካብኦም ኣብ ኩሉ ካቢነ ኣሎ ማለት ስለዚ በኣካል ስጋ እኳ ምስኣቶም እንተሃለወ ብሕሊናን ብግብርን ግን ኣብቲ ግብሮምን ስሮሖምን ግና ሕብረት ኣይነበሮን ስለዚ ህዝቢ እግዚአብሔር ሕብረትና ሕብረት መንፈስ ቅዱስ ሕብረትና ሕብረት ሓቂ ሕብረትና ሕብረት ፍቅሪ ሕብረትና ሕብረት ትሕትና ሕብረትና ሕብረት ቅድስና ጥራይ ክኸውን ካብ ዮሴፍን ኒቆዲሞስን እንመሃሮ እዚ ካልእ ክብሪ ንዝኽሪ ስሙ ይኹን ካብ ዮሴፍን ኒቆዲሞስን እንመሃሮ ዋዕላታት ጉባኤታት ሓቂ ክድፈን ሓሶት ክዕምፀፅ ኣብ ንሪእየሉ ብትብዓት ሕግናኸ ኒቆዲሞስ ቅድሚኡ ብዙሕ ክዛረቡ ከለዉ ኣይተዛረበን በዓል ሕጊ ናይ ሕጊ በዓል ሞያ ስለ ዝኾነ ሕጊ ምስ ተጠቕሱ ግን እቲ ዝዛረበሉ ግዜ ሽዑ ምዃኑ እቲ ዘድመዓሉ ግዜ ንስነ ዘረባ ተባዕ ስለ ዝኾንካ ኣብ ዝደለኻዮ ድላይካ ትብል ዘይኮነስ ኣየናይ ፍቓድ እግዚኣብሔር ኣበየናይ ኢኻ ከተድምዕ ትኽእል ምክንያቱ ኣፎም ኣትሒዝዎም እዩ ብሞይኡን በቲ ዝበልዎ ቃል ስለ ዝኸደ እዚ ሕጊ ዘይፈልጥ ህዝቢ ካብ መራሕትኸ ኣብኡ ዝኣመኑ ኣለዉ ድዮም ምክንያቱ ሒዝኩም ኣምፅዎ ተባሂሎም ዝተለኣኹ ልኡኻት ሒዞም ከምፅዎ ስትረፍ ከምዚ ሰብኣይ ዝገይሩ ዝተዛረበ የልቦን ኢሎም ምስ መለስሎም እዚ ርጉም ሕጊ ዘይፈልጥ ህዝቢ ካልኦት ካብ መኳንንትኸ ብሕቡ ኣብኡ ዝኣመነኡ ዝነበረ ትምህርቱ ዝከታተል ርኢኹም ዲኹም ሰሚዒኹም ዲኹም ኢሎም ምስ ሓተትዎ እምበኣረይ ኒቆዲሞስ ሕግናኸ ሰብ ዝገበሮ ከይተሓተተን ዝብሎ ከይተፈልጠንሲ ሕግናኸ ይፈርዶ ኢሉ ነቲ ዝነበረ ሞይኡ መዓስ ከም ዝዛረብ ብኸመይ ከም ዝዛረብ ብመንፈስ ቅዱስ ተረዲኡ ኣፎም ኣትሒዝዎም ምስክር ጎይታ ኢየሱስ ክርስቶስ ምዃኑ ከዓ በቂዑ እዩ ስለዚ ጫውጫው ኣብ ዝበዝሓሉ ሓቂ ኣብ ዝተደፍነሉ ስለዚ ተባዕኻ ድላይካ ትዛረብ ማለት ዘይኮነስ ንኩሉ ግዜ ኣለዎ ሰሎሞን ኣብ መክብቡ ምዕራፍ 3 ንኩሉ ገግዜ ኣለዎ ንምዝራብ ግዜ ኣለዎ ስቕ ንምባል ከዓ ግዜ ኣለዎ ከም ዝበሎ ኣብቲ ዝዛረበሉ ግዜ ተዛሪቡ ተዓዊቱ ኣፎም ኣትሒዝዎም ክብሪ ንዝኽሪ ስሙ ይኹን ካልእ ካብ ኒቆዲሞስን ዮሴፍን ንምሃሮ ትምህርቲ ኩሉ ሰብ ኣብ ዝኸደሉ እዋን ኩሉ ሰብ ኣብ ዝሃድመሉ እዋን ኩሉ ሰብ ኣንፈቱ ኣብ ዝጠፍኣሉ እዋን እቲ ሓላፍነት ንዕኦም እቲ ጸጋ ፍቓድ እግዚኣብሔር ዝገንዝዎን ካብ መቃብር ካብ መስቀል ዘውርድዎን ዝገንዝዎን ዝቐርብርዎን ንሳቶም ጥራይ ምዃኖም 12 ሃዋርያት ነይሮም 72 ናርድእቲ ነይሮም 36 ቅዱሳት ኣንስቲ ነይረን 170 ቤተሰብ ካልኦት ብዙሓት እውን ነይሮም እዮም እዩ ግን እዚ ዕዮ እዚ ናቶም ምዃኖም ፈሊጦም እዩ ጸጋኻ ምልላይ ሓላፍነትካ ምልላይ ካልኦት ሰባት ክገብርዎ ዘይክእሉ
زي تقبؤهم من بارو نعقهم مخانو فليتهم ترديهم أبز سرح الزوعيلهم بخبري يذكر اللويل نحناون نحنا خنقبروز قبأنا كنفلت بفلاي كا لوم مخنيات زخون النازلو جزيو ايكونن حما جزين ديو لوم خمي غيركا خمز قبار زبهال البزي يقولوا مخنيتات ازي فقاد እግዚአብሔር كم زي يكونن ቅዱሳን እግዚአብሔር كمو خم زي تتقمو ابتحت زخونه يكون جزي ابتحت زخونه يكون كونتات ابتحت زخونه يكون بوتا اتزغبؤم ناسرحو كابت زي غبؤم كأن رحقو نالغسو نات እግዚአብሔር زبلهم فصيمهم بخبري تذكروا بقيعهم كبري نذكر سمو يكون سلازي حواري قدس باولوس اب قداماي قرنطوس معرف 16 قطر 13 نقحو اب امنات صنعو سبؤت كنو برتعو ازين سلازي غبريوم حاسبهم كجمرو جميروم كفصمو بقيعهم سي قدس بيت كريستيان كم ناي እግዚአብሔር سبا زغبؤم زفلطو زغبؤم زغبرو غبؤم نخغبرو ايمان صغام قليح زيبلو ناي امنت جغانو ناي امنت سبات ناي جبري سبات ابت خبر علت تساتفو الى بخبري تذكرهم نقحوي ويتانان مدحنا نيس كريستوس بزح غزيه بزعبا نقحات كجلص كله افتنا خيتاتوس نقحون صليون كل سب تبعك خوني زدلي تبعات نخن كون كن حدا اتي حيل صلوت مخانو افتنا خيتاتوس نقحون صليون كاب صلوت كاب نقحات انتدا بخيرنا نفتنا خنسجر عقم سلنسئن بفتنا تفنطر سبكا زبلون زغبرون سلازي يفلت كاب نيقديموسن يوسفن نقحات نمهاري نقحات كنكون نتغزي خنفالتو نتخونتات كنلليو انتاي كنغبر كم زغبانا انتاي كنغبر كم زيغبانا كنفلت مخنياتو اتي فقاد እግዚአብሔር ابز حلاف عالم ابز حلاف هيوت زي حلف تاريخ قدوس تاريخ قديفكا زل عالماوي هيوت نموراس إل يتخلى اب امنت صنعو اب امنت مصنع بخمي كم نصنع حواري قدس باولوس ناب افيسون اب صحافو معراف 6 قطر 10 بغويتان بصنعات حيلون برتوعين بغويتان بتنسس هبنا حيلي بغويتان بصنعات حيلون برتعو نفحسو شيطان مقوام انت تقولوا خا كل اصوار املاح العلم اب امنت صنعو بزح غزي اب امنت زيكونس اب مويانا اب صغانا اب صدقنا اب سرحنا اب كلتنا اب نوكللو غزي اتودقت قلطيف يزمص سلازي اب امنت صنعو اب امنت مصنع حساب كنده يغداس مخانو حواريا بيتروس انا ايكحدكاني كلهم تخحدوها انا خامسخاخ موت يقول كله اب امنت اب غويتا زيكونس اب تناتو حيلي توكيلو خمز بلمو اودادو خا كبيد منبارو كبرن نذكر سميخون እግዚአብሔር نخنسح امرو غليصلو تنسحو بنسحا مستنسخا اباغي حلو تباهيلو معروغز تملسلو عبيني املاح سبي ግን ካብ ኩሎም ካብ ህይወቶም ካብ ውድቀቶም ሆን ካብ ትንስኦም ካብ ተአወንታ ሆን ካብ ተአሉታ ንክነመሃሪ ከመይሎን ከም ዝነበሩ ከመይሎን ከም ዝሞትሪኢኹም አሰር እምነቶም ሰዓውዙ አስዒቡ እንታይ ዝብል ሰብኡት ኩኑ ሰብአይ ዝበሃል ዝገብሮ ዝፈልጥ ዓቕሙ ዝፈልጥ ነቲ ክገብሮ ዝደሊ እንታይ ዋጋ ከም ዘኽፍሎ ተረዲኡ ዝጅምር ጀሚሩ ምስ ጎይታ ጀሚሩ ምስ ጎይታ ዝውድእ ግቡኡ ሰብኡት ኩኑ ማለት መንፈሳዊ ብጽሓት መንፈሳዊ ብጽሕነት መንፈሳዊ ሓይሊ መንፈሳዊ ብርትዐ ዝገልጽ ሰብኡት ኩኑ ናቱ እዚ ዝብለሉ ዘሎ ምኽንያት ተባዕ ኢሉ ተባዕ ሕፉር መኻሪ
أبتجزيتي نا بيلاطوس مخاد أبتجزيتي بزعبا يس كريستوس مزراب مالت قليل نجار يكونن أبتخونتات تمليشنا خنري أخولنا سلازي زوم سبات زياتهم يوسف نيقوديموس جن بتبعات بيلاطوس كيدنا أبتبيت فردخنا حتى خولناسي انتا يكون بلنا اتوم أبكباب زلو انت سميعهم كان يا أسرونا دو شجر دي يمصلنا زبل حساب أين برومني مخنياتو انتاي نيروم سبعوي بصحنت ترازي كونس منفساوي بصحنت نيروم سلازي نز منفساوي بصحنت بزعبا غويتا يس كريستوس كمهرنا خلو ونجيلاوي قدوس لوقاس معرف كلته ابت موداتا انتاي لزلو يوسس كا بصغان بقومتن بطببن عبي سلازي سبعي زبحال عدميو 34-50 بصح زي كونس اذن سلسته عبيت زفصم اي سلازي نيقوديموسن يوسفن نيقوديموسن كا نزن سلسته عبيت يوم بصيحمن كاب يوسفن نيقوديموسن كا از سلسته عبيت ناي صقع عبيت ناي طبب عبيت ناي قومت عبيت كم زكال كا كاب زوم قدوسان እግዚአብሔር እንማሃር ስለዚህ ጎይታ ኢየሱስ ክርስቶስ بصغان بطببن بقومتن عبيه كبلنا كله وانجيلاوي قدوس لوقاس بزعبا عبيت غويتا اس كريستوس كغلصلنا طرح هينبرن بخمي كن عبي كم زلنا عبيت ابكندي كم زخفل كنفلطن كن عبخا اتزغبانا خنغبرن ابز غزي زي قدس بيت كريستيان تزخاخرنا امودات انت ايلو برتعي نقحو اب امنت صنعو سبوت كنو برتعوي سلازي زبرت عنا حيل كريستوسي لب املاخ داويد እግዚአብሔር حيلي عردي صقعي مناغفيي زهاد مولو كوحي اب مزمور داويد معراف 18 كم زنابله اتا حيل كابي كم زمص مس غوليات كزارب كله اتوغ ناي እግዚአብሔር اتوغ ناي እግዚአብሔር انا كواغا كايزي كونس اتوغ ناي እግዚአብሔር انا بسم እግዚአብሔር اخمصاكاي نسخا ግን بولتان كيناتن تمصان لها نسخا بولتان بكيناتن تمصخ لها انا ግን بسم እግዚአብሔር كمصاكاي مخنيات اتوغ ناي እግዚአብሔር سلازي خايو لب املاخ داويد صوركا ناب املاخ دربيو صوركا ناب املاخ دربيو نسخا كدغفكا ايو اب مزمور داويد معراف 55 قصر 22 صوركا نእግዚአብሔር دربيو ገደፍ ህሊናከ ላይለ እግዚአብሔር ወውእቱ ይሴስየከይ መዝሙር ዳዊት 55 ቁጥሪ 22 ስለዚህ በርቱዒ ዝኸበርኩም ህዝበ እግዚአብሔር እዚ ናይ ምሸት ጸሎተ ሰርክ ኢላ ሰሪዓቱ ዘላ ቤተ ክርስቲያን ነዛ አስተንትኖዚ ሒዛ በዛ አስተንትኖዚ ከነስተንትን በዛ አስተንትኖዚ አስተንትና ኸ እትዝግባአና ክንከውን እትዝግባአና ኃይሊ እትዝግባአና ጥበብ እትዝግባአና ዕብየት ንኽንረክብ ነስተንትነሉ ውዕለት እግዚአብሔር እንዝክረሉ ከምታራ ሰብ ከምታራ ሬሳ ከምታራ ገበነኛ ሰባት ካብ መስቀል አውሪዶም بخبري كغنزو نتي ميتو زنبره هيوتنا ام مقابر اب سيول زنبره كحيسو ام مقابر اتو يخا مقابر اوصينا ابز حلفه غزينا رينا ينيرنا مقابركم كفيته هياوان كغبركم زبل ابز مقابر زي وعلات እግዚአብሔር نذكرلو እግዚአብሔር ምእንታና ዝኸፈለ ዋጋ نذكرلو ነዚ ወይታ ዝገበሮ ነገር ከመስቀል ከውሩድን አውሪዶም በሽቱን በበፍታን ገነዞም በخبሪ ንخقብርዎ ዝወሰድዎ ዋጋ ንርኢ ካለ ክብርን ዝኽርስሙ ይኹን ናብ እግዚአብሔር ዘወፈነ ነገር ተባሪኹ ይዝመለሰልና ምክንያቱ እግዚአብሔር ካባና ዘድልዮ ነገር የለን ንእግዚአብሔር ዘወፈነ ነገር እግዚአብሔር ባሪኹን ቀዲሱን አብዚሑን ይዝመልሰልና ስለዚህ ዮሴፍ መቃብሩን ጎይታ ኢየሱስ ክርስቶስ በኸውሒ
زدالو وقيرو زدالو مقابرو نقويتا إيس كريستوس بموفايو يسوس كريستوس سلسة معالتن سلسة ليتن سانيحو مقابرو بحري خلو يونيسيفين ناي حدا سب مقابر كخون ناي حدا حلاف سب ناي يوسف كخون زي كونس نبرخت قدس بوتا كخون معرف قويتا كخون بغيوس حجي ناي عالم ملو أبيات خريستيانات تسريح له 24 ساعات قداسي يقدس له زلو بوتا إيو كبري نزخر سمي يكون سلازي قويتا خاب مسكال مرادو يوسف نيكاديموسن مغنازوم أب مقابر كأ مأتاو إنا نذكره كبري نزخر سمي يكون قويتا زقبر لنا وعلت نا ذكرنا نوعلت قويتا نخساتو فو زقبر وتبعات تبعات نخوخون زنبروم دحربايتا نمنجست أملاخ دا أصبنا برنبر أبت مخروم من قبرومن سي أبت أيتس أمبرانيلو كبري نزخر سميهون سلازي نزوم قدسان أبوتاتنا كنذكرهم كلنا أم مدرخ وزينا بزعبوون كنسبخ قداسي خنا أتخلنا يوسيفوني كريموس غنزو ولا يوسسيلنا عزيمنا أو خبك عيكونن هيوتهم هيوتنا خون رأيهم رأينا خون مقدهم مقدنا خون تبعاتهم تبعاتنا خون تسفهم تسفانا خون اتنسوم زخدوا مقدها بأجر خنسعبهم بقبري كنمسلهم يمو نزوم قدسان أبوتات قدس تاريخ قديفهم أبتزخبة دأوان أبتزقلمة أوان قبؤهم غيرهم بخبر نخذكروا زردان زدقفن إجزابير حجون نعنا اتزمكح إجزابير يمكح الولو قال إجزابير أبتي بكل نجر علمنا كم زبنه بكل نجر أبتبالاش ولو أوان ينزل لنا مو أبتبالاش أوان قبل شو الناوز إنان برخت كنكون إجزابير بسأقون بمحرتون يدقفنا سنيلكم نمال أخت قدس بيت خريستيان سلسة معهمو أبتقبروا وصولت كله إجزابير اسمعهم سأقاو بيتانان مدحينا نيس كريستوسن فقرا أملاخن حبرت منفس قدسن أبصر هاسيونا بالعلى القدسان أبوتاتنا هوريات كم زوردة حجونا بالعلينا بالعلى كلهم عزفن دربن كوينيرد سلقالاتو إجزابير استمسقنا يهون